ሰላም ሰላም ተኸታተልቲ ወግዒ ስፖርት፣ ከመይ ቀኒኹም? ሎሚ ኸ ሓደ ርእሲ ሒዘልኩም መፅእ ኣለኹ። ንሱ ድማ ውድድር ዋንጫ ፕሪምየር ሊግ ሎሚ ዓመት ካብ ማንም ግዜ ክፉት ኮይኑ ኣሎ ዝብል እዩ። ብርግፅ ንሪኦ ኣለና ኣብዚ ዓመት እዚ፣ እቲ ናይ ዋንጫ ውድድር ኣዝዩ ዝሓየለ ኮይኑ እዩ ዝስምዓካ። ምክንያቱ ኣብ መንጎ ተን ክለባት ንሪኦ ዘለና ምግልባጥ ናይ መራሒት ናይቲ ፕሪምየር ሊግ ንባዕሉ ሓደ ኣብነት እዩ ማለት እዩ። ስለዚ ንምንታይ እዩ ዝተኸሲቱ ዘሎ፣ እቲ ናይ ዋንጫ ዕድላተን ከ ከመይ ክመስል ይኽእል ዝብል ርእሲ ሒዘን ክንዘራረብ ኢና። ቅድሚኡ ግን ላይክ፣ ሸር፣ ሳብስክራይብ ብምግባር ነዚ መደብ ከተተባብዕዎ እምሕፀነኩም። ብቐጥታ ናብ መደበይ ክሕልፈኩም። ውድድር ዋንጫ ፕሪምየር ሊግ ሎሚ ዓመት፣ ልዕሊ ማንም ግዜ ክፉት ኮይኑ ኣሎ። ከምዚ ክንሪኦ ዝፀናሕና ካብቲ መጀመርታ ሕዳር፣ እንተርኢና ቶተንሃም እያ መራሒት ኮይና ኣትያቶ ነቲ ወርሒ። ድሕሪኡ ግና ተደጋጋሚ፣ ነጥቢ ምጥፋእን ስዕረትን ከጋጥማ ርኢና። ኣብዚ ሓፂር ግዜ ግና ስጋብ ዛ ሕጂ ሰዓት ብድሕሪኡ ሲቲ ናብ መሪሕነት መፅያ፣ ድሕሪ ሲቲ ኣርሰናል መፅያ፣ ድሕሪ ኣርሰናል ከዓ ሊቨርፑል ናብ መሪሕነት መፅያ ኣላ ኣብዚ ሓፂር ግዜ። እዚ ክሳብ ክንደይ እቲ ሊግ ሓያል ኮይኑ ከም ዘሎ፣ ሓንቲ ጋንታ እውን ስትሬትሊ፣ ዓወታት እናመዝገበት ክትከደሉ ትኽእል፣ ሊግ ከም ዘይኮነ ዘረዲ እዩ። ንምንታይ እዩ እዚ ተኸሲቱ ዘሎ ኢልና ገለገለ ነጥብታት ከነልዕል ክንፍትን ኢና። ሓደ ኩሉ ግዜ ፕሪምየር ሊግ ካብቲ መቐረቱ ተባሂሉ ዝግለጽ ዘይግመት ሊግ ምዃኑ እዩ። ሎሚ ዓመት ድማ ልዕሊ ማንም ግዜ ዘይግመት ሊግ ምዃኑ ንሪኦ ኣለና። ዓበይቲ ጋንታታት፣ ብብዙሓት ጋንታታት ክብድሃ ንሪአና ኣለና። ናይዚ ምኽንያት ብዓብዩ ቀደም ቶፕ 4 ኢልና ንገልጽ ነርና፣ ቶፕ 5፣ ቶፕ 6 እንዳበለ ኣብ ሰዓት እዚ ናብቲ ዝለዓለ ደረጅኡ በፂሑ ዳርጋ ቶፕ 8 ንብለሉ ደረጃ በፂሕና ኣለና ማለት እዩ። ምክንያቱ ኣስቶን ቪላ እውን ተፀንቢራቶ ስለ ዘላ ነዚ ውድድር። ስለዚ፣ ብዝያዳ ኣብ መንጎ ዘን ሸሞንተ ክለባት ዝካየድ ውድድር ንባዕሉ፣ እዚኣ ጋንታ እዚኣ ተዓዊታትሉ ክትወፅያ ኢልካ ዘይግመት እንዳኾነ ይኸይድ ስለ ዘሎ ግድን እዩ፣ ነፍሲ ወከፍ ሰሙን እተን ዓበይቲ ጋንታታት ነጥቢ ከጥፍኣ ይግደዳ ኣለዋ። ስለዚ እዚ ድማ፣ ብዝያዳ ማለት እዩ፣ ዓወት ኣብ ርእሲ ዓወት እንዳኾመራ ብኣግኡ ከይፍንተታ ገይርዎን ኣሎ። ሰሌዳ ፕሪምየር ሊግ እንታይ ይመስል ኢልና እንተ ደኣ ርኢናዮ፣ ስጋብ ሰዓት እዚ 16 ፀወታ ተኻይዱ ኣሎ። ሊቨርፑል 37 ነጥቢ ሒዛ መራሒት ናይ እዚ ሊግ ኣላ። ኣርሰናል 36 ካልኣይቲ፣ ኣስቶን ቪላ 35 ሳልሰይቲ፣ ማንቸስተር ሲቲ 33 ራብዐይቲ፣ ቶተንሃም ብ30 ነጥቢ ሓምሸይቲ፣ ማንቸስተር ዩናይትድ ብ26 ነጥቢ ሻድሸይቲ፣ ኒውካስትል ብ26 ነጥቢ፣ ብፀብለልታ ጎል ንብራይተን ቀዲማ ኣብ ሻብዓይ ደረጃ ኣላ። ብራይተን ድማ ኣብ ሻምናይ ደረጃ ብ26 ነጥቢ ብፀብለልታ ጎል ተበሊፃ ማለት እዩ። እዚ ክንብል እንከለና ኣብ መንጎ እዛ ሻምነይቲ ዘላ ብራይተንን ቀዳሚት ዘላ ሊቨርፑልን ዘሎ ፍልልይ 11 ነጥቢ ጥራይ ማለት እዩ። ክሳብ ክንድዚ እዩ እቲ ናይ ሊግ ውድድር፣ ናይ ፕሪምየር ሊግ ውድድር፣ ኣዝዩ ተቐራራብን ተሓናነቕን ዘሎ ማለት እዩ። ኣብ ነፍሲ ወከፍ ቀዳመ ሰንበት ብዝምዝገብ ሪዛልት ድማ ምግልባጥ ናይ ደረጃ ክንርኢ ግድን ኮይኑ ኣሎ። እዚ እውን ነታ ብዝተፈላለየ ምኽንያት ካብቲ ናይ ዋንጫ ውድድር ተፈንቲታ ዘላ ቸልሲ ኣብ ግምት ከየእተኻ እዩ። ይኹን እምበር ኣብ ነፍሲ ወከፍ ምስ ዓበይቲ ጋንታታት ትገብሮ ፀወታ ተርእዮ ብቕዓት ግን እዚ ክንሪኦ ዝፀናሕና እዩ ማለት እዩ። ስለዚ፣ እዚ ኣብ መንጎ ዘን ዓበይቲ ክለባት ዘሎ ውድድር ናተን ምብዛሕን ምሕያልን፣ ነቲ ሊግ ዘይተገማቲ ገይርዎ ብምህላው ሓደ ካብቲ ምኽንያት ኣብዚ ዓመት እዚ ነቲ ናይ ዋንጫ ውድድር ክፉት ክገብሮ ይኽእል እዩ ተባሂሉ ዝግለጽ ነጥቢ ማለት እዩ። ካልእ እቲ ኣብ መንጎ እተን ዓበይቲ ክለባት ናይ ዓቕሚ ፍልልይ እውን ጸቢቡ ምህላው እዩ ዘርኢ። ኣብ ዝሓለፈ ዓመታት ብፍላይ ድማ ሲቲን ሊቨርፑልን ብዓቕሚ ውፅእ ኢለን ነዚ ፕሪምየር ሊግ ዳርጋ ናብ ላሊጋ ኣምሲለንኦ ጸኒሐን እየን። ናብ ውድድር ክልተ ፍራስ ዓይነት ገይረንኦ ጸኒሐን እየን። ኣብዚ ዝሓለፈ ዓመታት ግን ምትሳእ ናይ ኣርሰናል፣ ናይ ኒውካስትል ምምጻእ ካልእን ካልእን ተደሚርዎ እቲ ውድድር ዝሓየለ መንገዲ ሒዙ ኣሎ። ብሰዓት እዚ ኣስቶን ቪላ እውን ተጸንቢራቶ ኣላ። ማንቸስተር ዩናይትድ ዋላ እኳ እቲ ገልጠምጠም ኣብ ቦትኡ እንተሃለወ ግን ኣብ ዝኾነ ሰዓት ክትስእ ትኽእል ጋንታ ምዃና ኣይዝንጋዕን እዩ። ቶተንሃም ድሕሪ ምውፃእ ናይ ሃሪ ኬን፣ ክትወድቕ እያ ዝተባህለት ጋንታ፣ ብመሪሕነት ናይ ብሉፃ ኣሰልጣኒኣ ተወዳዳሪት ጋንታ ኮይና ኣብዚ ዓመት እዚ ቀሪባ ኣላ። ቸልሲ ኣብ ዝኾነ ሰዓት ክትስእ ትኽእል ጋንታ እያ። ምክንያቱ ዋላ ኣብ ጥሪ እውን እንታይ ዓይነት ተፃወትቲ ወሲኻ ከም ትመፅእ ኣይንፈልጥን። ስለዚ እቲ ኣብ መንጎ ዘን ጋንታታት ዘሎ ናይ ዓቕሚ ፍልልይ ኣዝዩ ኣዝዩ እንዳጸበበ ይኸይድ ብምህላው ንሓደ ካብቲ ሎሚ ዓመት ነዚ ናይ ዋንጫ ውድድር ክፉት ክገብሮ ይኽእል እዩ ተባሂሉ ዝግለጽ ነጥቢ እዩ ማለት እዩ። ክንድቲ እተን ጋንታታት ኣዝየን ብሉጻትን ሓያላትን ብዙሓትን ኮይነናሉ ኣብ ዘለዋ ሰዓት ነናተን ድኻማት እውን ስለ ዘለወን ኣይዛ ጋንታ እዚኣ ሎሚ ዓመት ፍጹም ትቕረብ ጋንታ እያ ትበሃል ጋንታ እውን የላን። ምኽንያቱ ኩለን ጋንታታት ነናተን ድኻም ሒዘን እውን ናብዚ ውድድር መፅአን ምህላወን ሓደ ካብቲ ምኽንያት ክገብሮ ይኽእል እዩ ነቲ ውድድር ክፉት ክገብሮ። ብዛዕባ እዘን ጋንታታት ከመይ ብሉጽነተንን እቲ ናተን ድኻምን ንቻምፒዮን ክሕጽያ ዝኽእላ ብፍላይ ጋንታታት እንታይ ዓይነት ድኻማት እንታይ ዓይነት ብሉጽነት ሒዘን መፅአን ኣለዋ ዝብል ምርኣይ ዝያዳ ነቲ ንብሎ ዘለና ሓሳብ ዘራጉድ ኮይኑ ስለ ዝስምዓኒ በብሓደ ክንሪአን ክንፍትን ኢና። ብሊቨርፑል እንተ ደኣ ጀሚርና ሊቨርፑል እቲ ዝዓበየ ወይ ድማ ዝበለጸ ጎና ተባሂሉ ዝግለጽ ብዓብዩ ካብ ኣሰልጣኒኣ እዩ ዝጅምር። ኣሰልጣኒኣ ብተመክሮ በሊሕን ኣዝዩ ብብዙሕ መንገዲ ካብቶም ቶፕ ክላስ ኣሰልጠንቲ ናይ ዓለምና እዩ። ስለዚ ብዮርገን ክለፕ ትዕለም ምህላዋ ሓደ ካብቲ ንብዙሕ ብድሆታት ክትሰግር ዝገብራ እዩ። ምኽንያቱ ኣብ ተፃወቱ ዝፈጥሮ ናይ ስነ ኣእምሮ ሓይሊ ብቕዓቶም ናብ ዝለዓለ ደረጃ ሓፍ ኣብ ምባል ኣዝዩ ብብሉፅ መንገዲ ዝግለጽ ኣሰልጣኒ እዩ። እቲ ዝዓበየ ድማ ኣብ ተፃወቱ ዝፈጥሮ ናይ ስነ ኣእምሮ ሓይሊ፣ እዚ ብሜንታሊ ዓርሞሽሽ ዝኾኑ ተፃወቱ፣ ዓርሞሽሽ ዝኾነ ጋንታ ኣብ ምህናፅ ዘለዎ ግደ ቀሊል ኣይኮነን። ብዙሕ ግዜ ዋላ ብሸቶ ተመሪሖም እውን ተመሊሶም ዓወት ሒዞም ክወፁ ንሪኤሉ ምኽንያት ሓደ ካብኡ እዚ እዩ። ስለዚ እዚ ሓያል ጎኒ ናይ ሊቨርፑል እዩ። ብዓብዪ መስመር ምጥቃዓ እቲ ኣዝዩ ተፈራሒ ወይ ድማ ዝበለፀ ጎኒ ናይ ሊቨርፑል ዝበሃል ንሱ እዩ። ብዓይነትን ብብዝሕን ብሉፃት ተፃወቲ፣ ብሉፃት ኣጥቃዕቲ ሒዛ ዘላ ጋንታ እያ። ከም ሳላሕ፣ ጆታ፣ ጋክፖ፣ ዲያዝን ኑነዝን ዝኣመሰሉ ኣብ ነፍሲ ወከፍ ጋንታ ኮይኖም ብቐዳምነት ክስለፉ ዝኽእሉ ተፃወቲ ንሰለስተ ቦታ ሰሙን መፀ ክወዳደሩ ኣለዎም። እዚ ድማ ነታ ጋንታ ዓበ ረብሓ እዩ። ብፍላይ ኣብቲ ፀወታታት ዝፅዕቀሉ እዋን፣ ኣብዚ ዘለናዮ እዋን ናይ ቦክሲንግ ማች ንበሎ ዝፈጥሩሉ ኣማራፂታት ቀሊል ኣይከውንን እዩ። ስለዚ መስመር ምጥቃዓ ቀሊል ዘይኮነ ወይ ድማ ኣብቲ ኣብ ዓለም ሎሚ ክንጠቕሶም ንኽእል ዝሓየለ መስመር ምጥቃዕ ሒዛ ዘላ ጋንታ እያ። ዋላ እኳ ናብቲ ናይ መወዳእታ ናይ ስጥመት ደረጃ እንተደይበፅሑ፣ ከምቲ ኣብ መንጎ ማነ፣ ፌርሚኒዮን ሳላሕን ቅድሚ ተወሰነ ዓመታት ተሰሪሑ ዝነበረ ጥምረት ናብኡ ክመፁ እኳ ግዜ ዝሓትት እንተኾነ፣ ናብኡ ምምፅኦም ግን ዘይተርፍ እዩ። ግን እዚኦም ዝመስሉ ኣጥቃዕቲ ሒዛ ምህላዋ ሓደ ካብቲ ብሉፅ ጎኒ ናይዛ ጋንታ እዩ። 36 ሸቶታት ኣመዝጊቦም ምህላዎም ድማኒ ናይዚ መርኣያ እዩ ማለት እዩ። ስለዚ እዚ እቲ ኣወንታዊ ጎኒ፣ ኣብ ማእከል እውን ንኣሽቱን ብሉፃትን ዝኾኑ ኣከፋፈልቲ ሒዛ ኣላ። ምናልባት ተመክሮ ክጎድሎም ይኽእል እዩ፣ ምስ ግዜ ክመፅእ ይኽእል እዩ። ኣብዚ ሰዓት እዚ ከም ኣዝዩ ብሉፅ ጎኒ ኢልካ ክግለፅ ኣይከኣልን። ንመፃኢ ዓመታት ግን ኣዝዮም ዘኺድዋ መንእሰያትን ብሉፃትን ኣከፋፈልቲ ሒዛ ከም ዘላ ርዱእ እዩ። እቲ ከም ድኻም ወይ ድማ ከም ኣሉታዊ ጎኒ ክጥቀስ ዝኽእል ናይ ሊቨርፑል እንተ ደኣ ኣሎ ኮይኑ መስመር ምክልኻላ እዩ። ምኽንያቱ ክንሪኦ ከም ዝፀናሕና ኣብዚ ዝሓለፈ ዓመታት እቲ ትገብሮ ዕድግታት ብተደጋጋሚ ኣብ ምጥቃዕን ኣብ ማእከልን ኮይኑ እዩ ፀኒሑ። ኣብ ምክልኻላ ብዙሕ ኣማራፂታት ክትፈጥር ኣይከኣለትን ደላ። እዚ ድማኒ ገለ ጎደሎ ክፈጥር ክኢሉ ኣሎ። ምኽንያቱ እቶም ኣብ ሰዓት እዚ ሊቨርፑል ሒዛቶም ዘላ ተኸላኸልቲ ገለ እውን ናይ ኢንጁሪ ኣጋጣሚታት እውን ተፈጢሩ ስለ ዘሎ፣ ጆ ጎመዝ ኣሎ፣ ማቲፕ ሕጂ ብኢንጁሪ ከሲራቶ ኣላ፣ ትሬንት ኣሌክሳንደር ኣርኖልድ፣ ኣንድሪ ሮበርትሰን እውን ከምኡ ብኢንጁሪ ከሲራቶ ኣላ። ስለዚ ቨርጂን ቫን ዳይክ፣ ኢብራሂም ኮናተ፣ ንሮበርትሰን ተኪኡ ኣብ ምፅዋት ዝርከብ ቲስሚካስን፣ ስለዚ እቲ ዘለዎም ተኸላኸልቲ እዚኦም እዮም። ስለዚ ካልእ ኣማራፂ ብፍላይ ድማ ብልክዕ ነቶም ዘለዉ ተኸላኸልቲ ተኪኡ ክወርዱ ዝኽእሉ ኣማራፂታት ዘይምህላዎም፣ ምናልባት ኣብዚ ጥሪ ድማ ሓደ ዓብ ዕድጊ እንተ ደኣ ዘይገይሮም ኣብዚ መስመር ምክልኻል ክህሰዩ ከም ዝኽእሉ፣ ገለ ጎደሎ ክፍጠር ከም ዝኽእል ይረኣየካ እዩ። ስለዚ እዚ ከም ኣሉታዊ ጎኒ ይውሰድ እዩ። ምናልባት እውን እቲ ኣብ መስመር ምክፍፋል ዘሎ ናይ ተመክሮ ሕፅረት እውን ኣብ ገለገለ ኣጋጣሚታት ብፍላይ ኣብቲ ዓበይቲ ዝኾነ ውድድራት ገለ ጎደሎ ክፈጥር ይኽእል እዩ ተባሂሉ ስለ ዝግመት እዚ ከም ኣሉታዊ ወገን ናይ ሊቨርፑል ክግለጽ ይከኣል ማለት እዩ። ብድሕሪኡ ናብ ኣርሰናል እንተ ደኣ ኸይድና ኣርሰናል እቲ ናታ ፖዚቲቭ ሓደ ዝዓበየ ካብ ዓሚ ዝሰርሕዎ ስኳድ ዝሓሸ ስኳድ ሒዞም ኣብዚ ዓመት ዝተረኺቦም ኣለዉ። ዝሓሸ ጥራይ ዘይኮነ እቲ ናይ ሓድነት መንፈስን እቲ ናይ ዓወት መንፈስን ሒዞሞ ናብዚ ዓመት እዚ መፂኦም ምህላዎም ሓደ ከም ፖዚቲቭ ዝግለጽ እዩ። ምክንያቱ ኣሰልጣኒኦም ኣርቴታ ኣዝዩ ንባዕሉ ንሱ ብፓሽን ነታ ጋንታ ዝመርሓ ደሎ ነቶም ተፃወትቲ እውን ኣብ ግዜ ፀወታ ኮፍ ከይበለ ንልዕሊ 90 ደቂቕ ብዘይ ምቁራፅ ክመርሖምን መልእኽቲ ክህቦምን ይውዕል። እዚ ብፓሽን ክፃወቱ ካብ ዝገብሮም ምክንያት እዩ። ብዕድመ ንኣሽቱ እዮም፣ ግን ከ ኣዝዮም ታለንትድን ኣዝዩ ናይ ዓወት መንፈስ ዘለዎም ተፃወትቲ እዮም። ብፍላይ ኣብዚ ዓመት እዚ ምስ ምውሳኽ ናይ ዴክላን ራይስ፣ ሃቨርትስ ዝኣመሰሉ ተፃወትቲ ቲምበር ዋላ እኳ ብመስመር ተኸሲሮም እንተሃለዉ ንሱ ምስ ተመለሰ ዝህቦም ኣገልግሎት ተወሲኽዎ ናብ ዝሓሸ ደረጃ ክድይቡ ይኽእሉ እዮም ተባሂሉ እዩ ዝግመት ማለት እዩ። ስለዚ እቲ ሸቶ ካብ ብዙሓት ተፃወትቲ ናይ ኣርሰናል ይመፅእ ምኳኑ ድማ እዚ ሓደ ካብቲ ዘይተገማቲት ጋንታ ንክትከውን እንደገና ዝተፈላለየ ዓይነት ሲስተም ኣፃውታ ከፃውትዎ ዝኽእሉ ኣማራፂታት እውን ስለ ዘለዎ ሰልጣን እውን ታክቲካሊ ዘይሕመ ተፃዋታይ ኣሰልጣኒ ከም ምኳኑ መጠን ኣርሰናል እውን እዚ ከም ብሉፅ ጎና ተባሂሉ ክግለጽ ይከኣል እዩ ማለት እዩ። እቲ ናይ ኣርሰናል ናይ ሎም ዓመት ሕፅረት ዝዓበየ ደጋጊምካ ዝግለጽ ዘሎ ብቑዕ ቁፅሪ 9 ዘይምህላው እዩ። ምክንያቱ ብልክዕ ከምቲ ዝበልናዮ ካብ ብዙሓት ተፃወትቲ ሸቶ ይመፅእ ምኳኑ እኳ ሓደ ፅቡቕ ነገር እንተኾነ ግን ሓደ ሓደ እዋን ቁፅሪ 9 ድውስኖ ፀወታታት ኣብ ዝህልወሉ ግዜ ግን ሸቶ ምምዝጋብ ክሽገሩ ንሪኦም ኢና። ስለዚ እዚ ከም ኔጌቲቭ ክግለጽ ይከኣል እዩ። ካልእ ናይ ሳሊባ ከምኡውን ሳካን ራይስን ብብቕዓት ንዕኦም ዝትክኡ ተፃወትቲ ዘይመሓዛ ምናልባት ኣብዞም ተፃወትቲ እዚኦም እንተ ደኣ ኢንጁሪ ኣጋጢሙ እታ ጋንታ ኣዝያ ክትህሰ ከም ትኽእል ርዱእ እዩ። ምክንያቱ ዓሚ እውን ከም ዝረኣናዮ ሳሊባ ብመስበርቲ ምስ ከሰረቶ ብድሕሪኡ ዓወታታ ክትቅፅል ወይ ድማ እቲ ናይ ቻምፒዮን መሪሕነታ ከተውሕስ ተሸጊራ እያ። ስለዚ እዚ ደጊሙ ከየጋጥማ ስለ ዘስግእ እዚ ከም ኔጌቲቭ ክግለጽ እዩ። ካልእ ድማ እዚ ናይ ሓለውቲ ንዳት ተፈጢሩ ዘሎ ነውፂ ኣብ ሓደ መዕለቢ እንተዘይበፂሑ ንዓመት ሙሉእ ቀሊል ኣይክኸውንን እዩ ማለት እዩ። ክልተ ኣዝዮም ክላስ ዝኾኑ ሓለውቲ ልዳት ኣብታ ጋንታ ኣለዉ። ብፍላይ ድማ ራምስደል እንግሊዛዊ ተፃዋታይ ኣብታ ጋንታ ቀዳማይ ነይሩ። ሕጂ ናብ ተቐያሪ ምኻዱ ብፍላይ ብሶሻል ሜድያ ዝወርዶም ዘሎ ተፅዕኖታት ኣብቶም ተፃወትቲ ከይተረፈ ስነ ኣእምራዊ ፀቕጢ ከም ዝፈጠረ ክልቲኦም ዝፈጥርዎ ጌጋታት ንሪኢ ኣለና። ስለዚ እዚ እውን ሓደ ካብቲ ኔጌቲቭ ኮይኑ ዘሎ ብዛ ዓመት እዚ ኣሉታ ንኣርሰናል ጎዳእ ኮይኑ ተረኺቡ ዘሎ እዩ ማለት እዩ። እዚ ሓደ መዕለቢ ተዘይተረኺብዎ እውን ኣብዚ ናይ ዋንጫ ውድድር ንድሕሪት ክመልሶም ምዃኑ እዩ ዝርዳእካ። ስለዚ እዚ ይመስል እቲ ናይ ኣርሰናል ፅቡቕን ኣሉታውን ጎኒ ማለት እዩ። ማንቸስተር ሲቲ ብልክዕ እቲ ንፈልጦ ስጥመት ነዊሕ ዓመታት እንዳተሰርሐ እንዳተሰርሐ ዝመፀ ስጥመት ናይታ ጋንታ ኣብ ቦትኡ ከም ኣወንታዊ ዝግለጽ እዩ። ካልእ ኣወንታዊ ንብሎ እሱ እውን ንፈልጦ ሓደ ሰፊሕ ስኳድ ዘለዋ ጋንታ እያ። ኣዝዮም ብሉፃትን ምኩራትን ዝኾኑ ተፃወትቲ እውን ዝሓዘት ጋንታ እያ። ብዓብዩ ኣዝዩ ብዓለም ደረጃ ኣብ ቅድሚት ዝስራዕ በሊሕን ሓሳብን ዝበሃል ኣሰልጣኒ ብጓርዲዮላ እትምራሕ ጋንታ ምዃና ከም ኩሉ ግዜ ነቲ ናይ ዋንጫ ውድድር ብቐዳምነት ክትቅልሶ ትሕፀ ጋንታ እያ። ዋላ እኳ ድሕሪ ነዊሕ እዋን እታ ሱፐር ኮምፒውተር ትበሃል ንሲቲ ክትዕወት ምዃና ከም ቀዳመይቲ እንዳገለፀታ ክትመፅእ ፀኒሓ፣ ብሰሙን እዚ ግን ንኣርሰናል ቀዳመይቲ ጌራ ንሲቲ ኣብ ካልኣይ ደረጃ ክትውድእ ሓፅያታ እንተሃለወት ግን እቲ ድሕሪ ጥሪ ዘርእይዎ ወይ ድማ ኣብቲ ናይ መወዳእታ ማለት ትዕግስቲ ዝሓትት ኮንሲስተንሲ ዝሓትት ግዜ ዘርእይዎ ብቕዓት ኩሉ ግዜ ኣብ ቦትኡ ክህሉ ይኽእል እዩ ተባሂሉ ስለ ዝግመት እዚ ከም ኣወንታዊ ጎኒ ዝግለጽ እዩ። ስለዚ በዚ ሲቲ እቶም ዘለዋ ተፃወቲ እውን ብኩሉ መዳይ እንተሪኢኻ ኣብ ዝጎደሎ ኣለዋ ትበሃል ጋንታ ኣይኮነትን። ብድበዝሕ ማለት እዩ። ወላ ሓንቲ ጎደሎ የብላን እኳ እንተዘይኮነ፣ ብሓፈሻ ግን ምናልባት ኣብ ፕሪምየር ሊግ ካብ ዘለዋ ጋንታታት፣ ብምልኣት ጋንታ ቀዳመይቲ ክንሰርዓ ዘጠራጥር ኣይኮነን። እንታይ ደኣ ኔጌቲቭ ወይ ድማ ኣሉታዊ ጎኒ ኣለዋ እንተኢልና፣ ዘይኣመላ ኣብዚ ዓመት እዚ ንሪኦ ዘለና፣ ሮድሪ ስለ ዘሎ ክትዕወት፣ ሮድሪ ስለ ዘየለ ክትሽገር ተራእያ። ብሓደ ተፃዋታይ ክትውሰን ሲቲ ድሕሪ ነዊሕ ዓመታት ንመጀመርታ ግዜ ንርኢ ኣለና። ብፍላይ ድማ ትሕቲ ጓርዲዮላ ካብ ትኣቱ፣ ዲብሮይን እኳ ጎዲሉስ፣ ጉንዶጋን ንቦትኡ ተኪኡ ወይ ድማ ነቲ ናቱ ኣገልግሎት ብዝግባእ ፈጺሙ ንዴብሮይን ከይተረፈ፣ ከም ንርስዖ እናገበረ ክኸይድ ዝጸንሐ ኣሰልጣኒ ሎሚ ሮድሪ ስለ ዘሎ ክዕወት፣ ሮድሪ ስለ ዘየለ ክሽገር ክትሪኦ ሓደ ኣገራሚ ነገር ኮይኑ ኣሎ ወይ ድማ ኣሉታዊ ጎኒ ኮይኑ ኣሎ። ከም ጎደሎ ክረአ ዝኽእል እንታይ እዩ? ብልክዕ ድሕሪ ናይ ጉንዶጋን ናብ ባርሴሎና ምኻድ፣ ናይ ዴብሮይነ ብኢንጁሪ ካብ ፀወታ ምርሓቕን ኣብቲ ንሸቶ ዘሎ ፈጠራውነት ዝጎደለ ይመስል ኣሎ። ምናልባት ኣብዚ ጥሪ ስቕ ኢሎም ዶ ርእይዎ ኾኑ ወይስ ተፃወትቲ ዶ ይፈርሙ ኾኑ ሓቢርና ንሪኦ ኮይኑ፣ ግን ኣብኡ ጎደሎ ከም ዘሎ ይረኣየካ እዩ። ካብ ካልእ እዋን ንላዕሊ ሎሚ ሲቲ ዳርጋ ተገማቲት ጋንታ እውን ዝኾነትሉ ግዜ ኮይኑ ይስምዓኒ። ምክንያቱ ሓደ፣ ድልዱል ቁፅሪ 9 ንሃላንድ ድሕሪ ምምፃእ ብልክዕ ሸቶታት ኣውሒዙ እዩ። ንሲቲ ድማ ኣብ ዝሓለፈ ዓመት ነቲ ትሪፕል ዓወት ኣብ ምዕዋት ዓብዪ ኣበርክቶ ከም ዝነበሮ ርዱእ እዩ። ግን ኣብ ኣፃውታኣ ግን ካብ ማንም ዓመት ንላዕሊ ሎሚ ተገማቲት ኮይና፣ ብገለ ጋንታታት እውን ኣዝያ ክትብዳህ ንሪኣ ኣለና። ብፍላይ ምስ ኣስቶን ቪላ ዝገበረቶ ፀወታ ድማኒ ቶታሊ ካብ ፀወታ ወፅያ ሙሉእ ብሙሉእ ብኣስቶን ቪላ ተዓብሊላ ክትሰዓር ዳርጋ ብዙሕ ርኢናዮ ዘይንፈልጥ ምስቲ ምዃኑ ክሳብ ክንድዚ ኣሰልጠንቲ እውን ነፃወታ ናይ ሲቲ ተረዲኦምስ፣ ናቱ፣ ንዕኡ ደው ከብል ዝኽእል ታክቲክ ሒዞም ኣትዮም ንሲቲ ደው ከብልዋ ከም ዝኽእሉ ብዛ ዓመት እዚ ንርኢ ኣለና። ኣርሰናል እውን ገይሮሞ ስለ ዝኾኑ ማለት እዩ። ስለዚ እዚ ይመስል ናይ ሲቲ። ናብ ቶተንሃም ምስ ንኸይድ፣ ቶተንሃም ብዓብዩ በቲ ብሉፅ ኣሰልጣኒ እያ ተመሪሓ ሎም ዓመት ዘርኣየትና፣ መንነት ዘለዋ ጋንታ ምዃና ሓደ ብሉፅ ነገር እዩ። ብሉፅ ቅዲ ፃወታ ኣለዋ፣ ናይ ምዕዋት መንፈስ ኣለዋ። ኣንጻር ዓበይቲ ጋንታታት ተፃዊታ፣ ዓወት ሒዛ ክትወፅእ ዘይትሽገር ጋንታ ኮይና ኣላ። ኣዝዮም ታለንትድ ዝኾኑ፣ ተፃወትቲ እውን ሒዛ ኣላ። ስለዚ ኣብዚ ዓመት እዚ ዝሓሸ ደረጃ ሒዞም ክወፁ ምዃኖም ወይ ድማኒ በዳሂት ጋንታ ኮይኖም ከም ዘለዉ ኣብቲ ናይ ዋንጫ ይረኣየካ እዩ። ይኹን እምበር ምስቲ ኣብዚ ዓመት እዚ ዝነበሮም ኣበጋግሳ ናይ ማዲሰን ምምፃእ ኣብቲ ጋንታ ዝፈጠሮ ለውጢ ርኢናዮ ኢና። ሕጂ እውን፣ ዋላ እኳ ብኢንጁሪ ርሒቑ እንተሃለወ ተመሊሱ እቲ ኣገልግሎት እቲ ክህባ ስለ ዝኾነ፣ ናይ ማዲሰን ምምፃእ ከም ሓደ ውፁእ ዝኾነ ወይ ድማ ብሉፅ ቁፅሪ 10 መሓዛ ከም ሓደ ብሉፅነት ናይዚ ዓመት እዚ ክንሪኦ ንኽእል ኢና። ሸቶታት ካብ ዝተፈላለዩ ተፃወትቲ ትረክብ ጋንታ ኮይና ኣላ። ስለዚ፣ ቶተንሃም ብዙሕ ብሉፅ ነገር ዘለዋ ጋንታ እያ። ይኹን እምበር፣ እቲ ሰልጣኒ ኣዝዩ ኣዝዩ ኣብ ናቱ ሲስተም ኣፃወታ ነቓፅ ኣሰልጣኒ ከም ምዃኑ መጠን ኣብ ነፍሲ ወከፍ ፀወታ ምስ ዓባይ ጋንታ ይፃወት፣ ምስ ንእሽተይ ጋንታ ይፃወት፣ ሒዝዎ ዝኣቱ ዘሎ ቅዲ ኣብ ገለገለ ፀወታታት ግዳይ ክገብሮ ከም ዝኽእል ወይ ዋ ይገብሮ ከም ዘሎ እውን ንርኢ ኣለና። ስለዚ እዚ ተገማቲት ጋንታ ምዃና ሓደ ካብቲ፣ ንቶተንሃም ኣብዚ ዓመት እዚ ክብድሃ ዝኽእል ነገር እዩ። ካልእ እቲ ናይ ስኳድ፣ ስፍሓት እውን ክንድቲ ዝግባእ ዘይምዃኑ፣ ናይ ማዲሰን ምውፃእ ክሳብ ክንደይ ነታ ጋንታ ከም ዝሃስያ ርኢናዮ። ዋላ ተደጋጋሚ ብዙሕ ኢንጁሪታት ኣጋጢምዋ እኳ እንተኾነ ግን ብፍላይ ድማ ኣብቲ ናይ ፈጠራውነት ናይ ማዲሰን ምህላውን ዘይምህላውን ዓቢ ጽልዋ ዝፈጥረላ ጋንታ ከም ምዃና መጠን፣ ማዲሰን ከዓ ቅድሚ ሕጂ እውን ኣብታ ዝነበራ ክለብ ብዙሕ ግዜ ናይ ኢንጁሪ፣ ኣጋጣሚታት ዘጋጥሞ፣ ተፃዋታይ ከም ምዃኑ መጠን ከም ኣሉታ ክግለጽ ይከኣል እዩ ማለት እዩ። ካልእ ናይ ቪላ ኣብ ዝሓለፈ መደብ ብዛዕባ ቪላ ኣስፊሐ ገሊፀዮ ስለ ዘለኹ ኣብኡ ተመሊስና ክንሪኦ ንኽእል ኢና። ቪላ ግን ኣብዚ ዓመት እዚ፣ በቲ በሊሕ ኣሰልጣኒ ኡናይ ኤምረ እንዳተመርሐት፣ ሓደ ባላንስ ዝኾነ ስኳድ ዘለዋ ጋንታ እያ። ዝዓበየ ፖዚቲቭ ክንብሎ ንኽእል ናይ ኣስቶን ቪላ እንታይ እዩ? ፀቕጢ የብላን። ዋንጫ ንምውሳድ፣ ዝፈጥረላ ፀቕጢ ስለ ዘየለ ካብ ፀቕጢ ናፃ ኮይና ትፃወት ጋንታ ከም ምዃና መጠን፣ ነዚ ዓወት ክትሕፀ ገይርዋ ኣሎ። ብዓብዩ ተርእዮ ደላ ብቕዓት ብፍላይ ድማ ኣንጻር ዓበይቲ ጋንታታት ዘመዝገበቶ ዓወታት ኣብ ቦትኡ እንዳሃለወ፣ ስለዚ ኣብዚ ዓመት እዚ ዝሓሸ ደረጃ ሒዛ ክትውድእ ወይ ድማ ተወዳዳሪት ጋንታ ክትከውን ከም ትኽእል እዚ ኣብነት እዩ። እንታይ ደኣ፣ ምናልባት እቲ ኣብ ሜዳኣን ካብ ሜዳኣ ወፃእን ባላንስ ዘይምዃና እታ ጋንታ ሓደ ካብ ፀገማት እዩ። ምክንያቱ ኩለን ጋንታታት ኣብ ሜዳአን ብዝገበረኦ ፀወታ ዝተዋህለለ ነጥቢ እንተሓሲብናዮ ኣብ ቀዳማይ ደረጃ እያ ትቕመጥ። ካብ ሜዳአን ወፃኢ ብዝገበረኦ ፀወታታት ዘዋህለኦ ነጥቢ ግን ኣብ ሻምናይ ደረጃ እያ ትቕመጥ ማለት እዩ። ስለዚ ሓንቲ ንዋንጫ ክትስጉም ዘለዋ ጋንታ ካብ ሜዳ ወፃኢ እውን ዓወት ሒዛ ክትምለስ ስለ ትግደድ እዚ ከም ኣሉታ ዝግለጽ እዩ። እቲ ናይ ስኳድ ግፍሓት እውን ከምቲ ዝበልናዮ ክሳብ ክንድቲ ከኺዳ ዝኽእል ድዩ፣ ከም ምልክት ሕቶ ክግለጽ ይከኣል እዩ። ኣብ ሓደ እዋን እውን ገለ ስዕረታት ምስ ዘጋጥም ንዕኡ ተጻዊርካ ናይ ምኻድ፣ ብፍላይ ድማ ኣብቲ ኮንፈረንስ ሊግ እውን ናይ ኤውሮጳ ስለ ዘላ ናይ ጸወታታት ጻዕቂ ተወሲኽዎ ንዕኡ ንምጽዋር ክሳብ ክንደይ ዓቕሚ ኣለዋ ንሪኦ እዩ ማለት እዩ። ካልእ፣ ኒውካስትል ከምዚ ንሪኣ ዘለና ሎሚ ዓመት ኒውካስትል ብዙሕ ክትዛረበላ ኣይትኽእልን ኢኻ። ምስቲ ዓሚ ዝረኣናዮ ብቕዓት ዝሓሸ ደረጃ ሒዛ ክትውድእ ኢልና እኳ ገሚትና እንተነበርና፣ ኣብዚ ዓመት እዚ ግን ዘጋጠማ ብዙሕ ኢንጁርን ብዓብዩ ድማ ኮንሲስተንት ዘይምዃን ኣብዚ ዓመት እዚ ዝዓበየ ጸገማ ንሱ እዩ ማለት እዩ። ብፍላይ ግን እቲ ናይ ኢንጁሪ ኣዝዩ ሃሲዋ ዘላ ጋንታ ከም ምዃና መጠን ምናልባት ኣብዚ ጥሪ ትገብሮ ዕድግታት ወይ ምምጻእ ተጻወትቲ ብዙሕ ወረታት ይበሃል እዩ፣ ግን ክሳብ ዘይተጨበጠ ክንዛረበሉ ይንኽእልን። ግን እቲ ብሉጽ ጎኒ ናይ ኒውካስትል ብፍላይ ምስ ዓበይቲ ጋንታታት ኣዝያ በዳሂት እያ። ብፍላይ ድማ ንፕሪመር ሊግ ዝኾኑ ተጻወትቲ ብጉልበት፣ ብፍጥነት፣ ከዐውትዋ ዝኽእሉ ተጻወትቲ ኣለዋ። ኣሰልጣኒኣ እውን ብቐሊል ዘይግመት ኣሰልጣኒ እዩ። ስለዚ ኣብቲ ናይ ዋንጫ ውድድር ክትህሉ ዘኽእላ ፖዚቲቭ ነገር ኣለዋ። እቲ ኔጋቲቭ ግን ዝዓበየ ኮንሲስተንት ዘይምህላው፣ ብዙሓት ተጻወትቲ ምጉዳሎም፣ እዚ ክሳብ ክንደይ ከሰጉማ እዩ ክንሪኦ ኢና። ብፍላይ ድማ ኣብ ጥሪ ገለ ተጻወትቲ ዘይወሲኻ ክኸብዳ እዩ ማለት እዩ። ካልእ ኣብዚ ዓመት እዚ ብደሓን ደረጃ ተገሚታ ዝኣተወት ማንቸስተር ዩናይትድ፣ ብዘለዎ ዓይነት ተጻወትቲ፣ ብፍላይ ድማ እቲ ተኣሚንሉ ብብልሑ ዝመጸ ኣሰልጣንን ኣብ ገለ ደረጃ ከብጽሓ እዩ ተገሚቱ ነይሩ። ብፍላይ ምኽንያቱ ኣብ ዝሓለፈ ዓመት ኣብ ቀዳማይ ዓመቱ መጺኡ ናብ ዝሓሸ ደረጃ ከደይባ ምኽኣሉን ሓደ ዋንጫ እውን ክትወስድ ምኽኣላን ሎም ዓመት ዝሓሸ ደረጃ ሒዛ ክትውድኣ ተባሂሉ ተገሚቱ ነይሩ። ግን እዚ ንሪኦ ዘለና ውፅኢት ናብኡ ዘብል ኣይኮነን። ግን ሓፈሻዊ ናይ ማንቸስተር ፖዚቲቭ ተባሂሉ ክግለጽ ዝኽእል ሪሶርስ ኣለዋ፣ ተጻወትቲ ኣለዋ። ነዞም ተጻወትቲ እዚኦም፣ ናብቲ ከድምዕሉ ዝኽእሉ ሲስተም፣ የእቲኻ ከም ዝሰርሑ ምግባር ግን ናይ ኣሰልጣኒ ስራሕ ይኸውን። ስለዚ ዘለዋ ሪሶርስ ሓደ ካብቲ ፖዚቲቭ ናይ ማንቸስተር ዩናይትድ እዩ። ብፍላይ ድማ ናይ ገለገለ ተጻወትቲ ናይ ምምሕያሽ ተራእዩ ኣሎ። ብፍላይ ማጓየር ካብ ዝነበሮ ኮንዲሽን ተመሊሱ ኣሎ ናብ ዝሓሸ ደረጃ። እዞም ኣብ ኢንጁር ዘለዉ ተጻወትቲ በብሓደ ይምለስዋ ኣለዉ። ስለዚ እዚ ኣብዚ ዓመት እዚ፣ ምናልባት ኣብ ዝቕጽል፣ ጸወታታት ናብ ዝሓሸ ደረጃ ክድይብ ክሕግዛ ይኽእል ይኸውን። እቲ ድኹም ጎኒ ናይ ማንቸስተር ግን ዝዓበየ ኮንሲስተንት ዘይምዃን እዩ። እቲ እንታይ ኢሉ ገሊጽዎ ጋሪ ኔቭል? ኮንሲስተንትሊ ኣንኮንሲስተንት ኢልዋ። ስለዚ ሲ ብኮንሲስተንትሊስ ኣንኮንሲስተንት እንዳኾነት ትኸይድ ዘላ ጋንታ ምዃና እዚ ሓደ ካብቲ ዝዓበየ ጸገም እዩ። ምኽንያቱ፣ ኣብዚ ጸወታ እዚ ተዓዊታ፣ ኦኬ፣ ሎም ክልተ ጸወታ ወይ ተዓዊታ፣ ሎምስ ተሲኦም እዮም እንዳበልካዮም ብድሕሪኡ ኣዝዩ ዘሕፍር ስዕረት ድማ የጋጥሞም። ብድሕሪኡ ዋላ ሓንቲ ውረድ ደይብ ዘለዎ ኣዝዩ ኣሸጋሪ ዓመት ትሕልፍ ዘላ ጋንታ እያ። ካልእ እቲ ኣዝዩ ኣሉታዊ ጎኒ ዝበሃል ናይ ማንቸስተር ዩናይትድ ብዓበየ መስመር ምጥቃዓ እዩ። ራሽፎርድ ዓሚ ስጋብ 30 ሽቶታት ዘመዝገበ ተጻዋታይ ሎሚ፣ ሰኪዐት ቤን ምዃኑ ጠፊእዎ ኣሎ። ብሓፈሽኡ ኣጥቃዕታ ካብ ሸቶ ርሒቖም እቲ ዝረኽብዎ ሸቶታት እውን ካብቶም ናይ ማእከልን ተኸላኸልትን ተጻወትቲ እዩ ዘሎ። ስለዚ መስመር ምጥቃዓ ክሰርሕ ተዘይክኢሉ ኣብቲ ናይ ዋንጫ ውድድር ክትህሉ ከሸግራ እዩ። ብዓቢኡ፣ ኣሰልጣኒኣ ኣብቲ ናይ ተጻወትቲ ማኔጅመንት ድኻም ዘለዎ ዘምስል ብዙሕ ምልክታት እንዳረኣና መጺና ኢና። ካብ ሳንቾ ጀሚርካ ቅድሚኡ ሮናልዶ፣ ሕጂ እውን ብዙሕ ነገራት፣ ኣሎ ኣብቲ መቐየሪ ክዳን ኣብኡ ርጉእ መንፈስ ዘሎ ኣይመስልን እዩ። ብዓቢኡ እውን ኣብ ታክቲካዊ ውሳኔታት እውን ብዙሕ ግዜ ይሕመ እዩ። ስለዚ እዚታት ከም ኣሉታዊ ጎኒ ክጥቀስ ይኽእል እዩ። ኣነ ኩሉ ግዜ ዝብሎ ድማ ናይ ብሩኖ ከም መራሕ ጋንታ ምዃን ንዓይ ብፍላይ ብናተይ ኣጣምታ፣ ከምዚ ብቑዕ ኮይኑ ኣይስምዓንን። ከም ተጻዋታይ ኣዝዩ ብሉጽ ተጻዋታይ፣ ወላ ሓንቲ ከነውጻሉ ዘይንኽእል ኣብ ነፍሲ ወከፍ ጸወታ ዝቃለስ ተጻዋታይ፣ ግን ጋንታ ምምራሕ ግን ብዙሕ ዘሐጉስ ኣይኮነን። ኦኬ፣ ብእግሩ ክመርሕ ይኽእል እዩ፣ ግን ልዕሊ ማንም ተጻዋታይ ቀልጢፉ ዓቕሉ ዝውድእ፣ ብፍላይ ድማ ኣብ ግዜ ዓወት ኩሉ መራሒ ክኸውን ይኽእል እዩ። ኣብ ግዜ ውድቀት ናይ ሓንቲ ጋንታ እዩ እቲ መራሕ ናይታ ጋንታ ክፍለጥ ዝኽእል። ሕጂ ማጓየር ንሪኦ ኣለና፣ እቲ ዋላ እኳ እቲ ናይ ካፒተን ማዕርጉ ኣብኡ ምስኡ እንተዘየለ፣ ግን ኣብቲ ጋንታ ዝፈጥሮ ርጉእ መንፈስ ኣለዎ። ኣብቲ ጋንታ ምምራሕ እውን ብድሕሪት ኮይኑ ዝገብሮ ነገር ንሪኦ ኣለና። ስለዚ እቲ ፍልልዮምሲ ኣብ ክልቲኦም ዋላስ ክንሪኦ ንኽእል ኢና። እዚ እውን ሓደ ካብ ጎደሎ እዩ። ነዊሕ ዓመታት ድማ እቲ ናይ ስታፍ ዘይርጉእነት፣ ናይ ዋንነት ዘይርጉእነት፣ እቶም ደገፍቲ ንእንዳ ግሌዘር ኣይንደልየኩምን ኢና ዝብል ኩሉ ግዜ ዘናውፅ ሓሳባት ብደገ ዘሎን ወይ ብድሕሪ መጋረጃ ዘሎን ነታ ጋንታ ሕጂ እውን ክሃስያ ከም ዝኽእል ይረኣየካ እዩ። ናይ ቸልሲ ብልክዕ ኣብ ሰዓት እዚ ኣብቲ ናይ ዋንጫ ውድድር ኣላ ክንብላ ኣይንኽእልን ኢና፣ ግን ብዓብዩ ዝተገብረ ዕድጊ ኣበይ ኣትዩ ዘብል ኣዝዩ ኣገራሚ ውፅኢት እያ ትርእየና ደላ። ብፖቸቲኖ ዝኣክል ኣዝዩ ብሉፅ ኣሰልጣኒ እንዳተመርሐት እንከላ፣ ግን እቶም ሓደ ብዙሕ ኢንጁሪ ኣጋጢምዋ ኣሎ። እቶም ተፃወትቲ ድማ ተመክሮ ዝጎድሎም ኣዝዮም ንኣሽቱን ከም ምዃኖም መጠን ንሱ ጥራይ እውን ኢልካ ክግለጽ ኣይከኣልን እዩ። ብዓብዩ ኣብታ ጋንታ እቶም ዝመፁ ተፃወትስ ብልክዕ ኣሰልጣኒ ናይታ ጋንታ፣ ምክንያቱ ኣሰልጠንቲ እውን እቲ ኣብ ዓመት ክልተ ግዜ እንዳተቐየሩ ዝኸዱ ኣሰልጠንቲ ከም ምዃኖም መጠን ኣብ ሓደ ሲስተም፣ ኣብቲ ናቱ ሲስተም ክኣትዉ ዝኽእሉ ተፃወትቲ ድዮም ኢልካ ትሓስብ። ምክንያቱ ባዕሉ እቲ ወናኒ እውን ኢዱ እቲ ዝገዝኦም ተፃወትቲ ኣዝዮም ብዙሓት እዮም ዘለዉ። ሕጂ እውን እቲ ታለንትድ ዝኾኑ እውን ኣዝዮም ንኣሽቱ ዝኾኑ ተፃወትቲ ብብዝሒ ዘለውዋ ጋንታ እያ። ግን ተዋሂድካ ጋንታ ኣብ ምፍጣር ግን ዓብዪ ዓብዪ ፀገም ወይ ድማ እቲ ኣሉታዊ ዝበሃል ነገር ከም ጋንታ ክትህነፅ ኣዝዩ ኣሸጋሪ ኮይኑ ኣሎ። ብፍላይ ድማ መራሕቲ ዝወሓድዋ ጋንታ ኮይና እያ ትስምዓካ። ብዙሕ ግዜ ዘይትፅቢታዊ ዝኾነ ስዕረት፣ ብፍላይ ዋላ ኣብ ብሉፅ ቁመና ኮይኖም እንዳተፃወቱ ከለዉ እቲ ዓወት ሒዝካ ምውፃእ ወይ ድማ መሪሖም እውን ንዕኡ ዓቂብካ ምውፃእ ሽግራት ይረኣዮም እዩ። ብዓብዩ መስመር ምጥቅዖም እውን ከምቲ ዝድለ ኣይኮነን። ጃክሰን ብልክዕ ንቸልሲ ኣብ ፕሪመር ሊግ ከነይታ ዝኽእል ኣጥቃዓይ ከም ዘይኮነ ኣብዚ ፀወታታት ክንሪኦ ፀኒሕና ኢና። ካልእ ናይ ዲስፕሊን ጉድለት፣ ብዙሕ ግዜ ቀይሕ ካርድ ክወፁ፣ ብዙሕ ጌጋታት ክፍፅሙ ይረኣዩ እዮም እቶም ተፃወትታ። ፖቸቲኖ እውን በዚ ሕጉስ ከም ዘይኮነ ይረኣየካ እዩ። ስለዚ ናይ ቸልሲ እቲ ዝርዝር እዝን እዝን ኢልካ ክግለፅ ኣይከኣልን፣ ግን እቲ ፖዚቲቭ ነገር ኣዝዮም ብዙሓትን ታለንትድን መንእሰያት ኣለዋ። ንመጻኢ ምናልባት ሓንቲ ብልፅቲ ጋንታ ንርእየሉ ግዜ ርሑቕ ኣይክኸውን ንኽእል። ኣብዚ ዓመት እዚ ግን ኣብቲ ናይ ዋንጫ ውድድር ኣላ ኢልና ክንጠቕሳ የሸግር እዩ። ስለዚ እዚ ይመስል እቲ ናይተን ጋንታታት ዓቕሚ። በዓል ብራይተን እውን ኣዝየን ሓያላት ጋንታታት እየን ኣብዚ ሰዓት እዚ። ብዓብዩ እተን ኤቨርተን ርኢና ኢና ኣብዚ ዓመት እዚ 10 ነጥቢ ተቐፂዓ ናብ መስመር፣ ናብቲ ናይ ምምላስ ዞን ኣትያ ነይራ። ኣብ ውሽጢ ሰለስተ ኣርባዕተ ፀወታ ካብኡ ክትወፅእ ርኢና ኢና። ክትወፅእ ከላ ድማ ንቸልሲ፣ ንኒውካስትል ዝኣኽላ ጋንታታት እንዳሰዓረት ክትወፅእ ክትሪኣ እንከለኻ ክሳብ ክንደይ በዳሂ ሊግ ምዃኑ ይረኣየካ ማለት እዩ። ስለዚ በዚ ክንሪኦ ዝፀናሕና ናይ ሎም ዓመት ፕሪመር ሊግ ኦፐን ምዃኑ፣ ክፉት ምዃኑ፣ ምናልባት ዝፍጠር ነገር ኣይፍለጥን። ክሳብ መወዳእታ ድማኒ መን ከም ትዕወተሉ ከይፈለጥና ንኸዶ ዓይነት ፀወታ ኮይኑ ይግምቶ ኣነ። ተዓዘብቲ ከዓ ናትኩም ግምት ከተቐምጡ ወይ ቀዳመይቲ ኮይና ክትዕወት እያ ግድን ትብልዋ ጋንታ ምስ ምኽንያቱ ጌርኩም ኣብ ኮመንት ከተቐምጡ ይምሕፀነኩም። ብካልእ መደብ ክሳብ ዝምለሰኩም ሰሰናዩ። ላይክ፣ ሸር፣ ሳብስክራይብ ኣይትረስዑ።